ብዛዕባ ትግራይ ተፈናቐልን ተጸገሙ ወገናትን ብዙሕ ስራሕ እንዳሰርሕኻ ጸኒሕካ ኢኻ እሞ ዘላቒ መፍትሒኡስ እንታይ ይመስል? ናይ ዘላቒ መፍትሒ ህዝቢ ትግራይስ ሓንቲ ዝኾነ ሓሳብ ተትበናስ ከመይ ይመስል ንዝበልኩም ሰባት ብምልእኹም ማለት እዩ። ኣነ ከምቲ ዝመስለኒ ማለት እዩ መጀመርታ ብትግራዋይነትና ክንኣምን ክንክእል ኣለና ኩልና ማለት ሕዚ ኣነ ወረዳ ዓድዋ ከልዕል ተለኹ ህዝቢ ኣብ ትግራይ ምንም ዝበልዕላ ዘይብሉ ሚስኪን ተጨቁይኑ እናሃለወ ምስ ኩሉ ታሪክ ዘጓናፀፈ ህዝቢ ምስ ህዝቢ ትግራይ ኮይኑ እቲ ህዝቢ ግን ተጓንዩ ኣብ ስቂሉ ብጨንካል ዓይኒ ይረአ ኣሎ ህዝቢ ዓድዋ ማለት እዩ። እዚ ብጨንካል ዓይኒ ዝረአ ዘሎ ህዝቢ ዓድዋ ከዓ ኣብ ናይ ትግራይ ሓድነት ተሳቲፉ ናብ ናይ ትግራይ ዕብየትን ለውጥን ጎደና እንተዘይእቲናዮ ነንባዕልና ተኸፋፊልና ዝመጽእ ለውጥ የለን። ምክንያቱ ከም ህዝቢ ክጠፍእ እዩ እናተባሃለ ብዙሓት በቃ ዘይረሑ ሰባታት ስለ ዘልዕልዎ እቲ ሰብ እዙይ ዋላ ለውጢ እናደለየ እናሃለወ ምስቲ ሕማቕ መንገዲ ውሒጥዋ እዩ እኒሄ እና እዛ ጉዳይ እዚኣ ህዝቢ ዓድዋ ኣብ ናይ ትግራይ ዕብየት ብበረታዊ ቃልሲ ጥራይ ዘይኮነስ እቲ ህዝቢ ሰሚዑኹም ፀገሙ እውን ተረዲእኹም ናብ ናይ ምዕባለ ትግራይ ክሳተፍ ክኽእል ኣለዎ እቲ ህዝቢ ተዛኤለ ተገሊሉ እዩ እኒሄ እዚ ህዝቢ እዚ ኣብ መንጎ ኮይኑ ተገሊሉ እዩ እኒሄ እቲ ህዝቢ እዚ ከዓ ኣብ ናይ ትግራይ መፍትሒ ተዘይተሳቲፉ ፀገም ከምፅእ እዩ ምክንያቱ ኣብ ሓድነትና ፀገም የምፀልና ኣሎ። ስለዚ ብጣዕሚ ዑና ካብ ትበሃል ከተማ ካብ ኣፍሪካ ዝዓበየ ታሪክ ዘለዋ ከተማ እንትትኸውን ከተማና ናይ ትግራይ ከተማና ዓድዋ ማለት እዩ ካብ ኣፍሪካ ዛዕኖት ከተማን ሰናይ ምምሕዳር ብጣዕሚ ዘይሮ ዝኾነላን ጠቕላላ ሰብ ተሸጊሩ ዝነብረላን ርእሱ ደኒኑ ዝነብረላን ከተማ እያ ከተማ ዓድዋ ማለት ሕማቕ ስርዓት እንተሃልዩ እውን ይስተኻኸል ሕማቕ ግዕዝይና እንተሃልዩ እውን ንክስተኻኸል ናይ ህዝቢ ዓድዋ ኣብ ዝኾነ ነገር ተዘይሳቲፍናዮ ናይ ትግራይ ለውጢ ክመፅእ ኣይኽእልን። ኣነ ህዝቢ ዓድዋ ናብ ዝኾነ ደረጃ ሓፍ ከብሎ ኢለ ይኾንኩን ተተገሊሉ ግን ያው ትግራይ ብሓንቲ ዓይና ትረአላ ማለት እዩ ብሓንቲ ዓይና ብጨንካል ዓይና ትረአላ ማለት እዩ። ስለዚ እዙይ ንሕሰበሉ